ከመይ ኣለኹም ክቡራት ተኸታተልቲ ሲነማ ሰመረ? ንሎሚ እምበኣር ታሪኽ ናይቲ ሓያልን ሓደገኛን ነጋዳይ ሓሽሽ ዓለምና ዝኾነ ኤል ቻፖ ሒዝና ቀሪብና ኣለና። ቀዳማይ ክፋሉ እንሆ፣ ሰናይ ምክትታል። ጆኣኪን ኤል ቻፖ ጉዝማን ሎራ ኣብ 4 ሚያዝያ 1957 ዓመተ ምህረት ካብ ኣቦኡ ኤሚልዮ ጉዝማን ቡስቲሎስን ኣዲኡ ማርያ ካንስወሎ ሎወራ ፐረዝን ኣብ ሲኖኣ ስቴት ኣብ እትርከብ ላቶና ዝተባህለት ገጠር ሰሜናዊ ምዕራብ ሜክሲኮ እዩ ተወሊዱ። ካብታ ሸውዓተ ውሉድ ዘፍረየት ስድራ ድማ በኹሪ እዩ። ህይወት ጉዝማን ብሕሱም ድኽነት፣ ርጉምን ሓላፍነት ውላድ ዘይስምዖን ኣቦ ዝተጸልወ እዩ ዝነበረ። ኣቦኡ ከም ኣፍራይ ከብቲ ዝፍለጥ እንተነበረ እኳ፣ ሓያሎ ቀረብቱን ጸሓፍትን ኣፍራዪ ኦፒዩም ዕጸ ፋርስ ምንባሩ እዮም ዝገልጹ። ጉዝማን ካብ ንእስነቱ ኣትሒዙ ላዕሊ ላዕሊ ብምጥማት ዝሓሸ ህይወት ናይ ምምራሕ ጥሙሕ ነበሮ። ኣብ ግዜ ንእስነቱ ናብ ኣባላት ስድራ ቤቶም ንምብጻሕ ክኸይድ እንከሎ፣ ቲምዩን ናይ ወርቂ ጀውሃር ይገብር ከም ዝነበረ እውን ንእሽተይ ሓፍቱ በርናርዳ ትዝክር። ወላዲቱ እውን ወላ ህጻን እንከሎ እናሻዕ ክቖጽሮ እንከሎ ባህ ዝብሎ ብዙሕ ናይ ወረቐት ገንዘብ ነይርዎ ክትብል ፍትወት ገንዘብ ከም ዝነበሮ ተዘንቱ። ጉዝማን ኣብ ኩትትና ከይበጽሐን ኣብ ትሑት ደረጃ ትምህርትን እንከሎ ካብ ገዝኡ ተሰጎገ። ምስ ህይወት ብውልቁ ዘገም ክብል ምስ ተደረኸ ኸኣ ኣሰር ኣቦኡ ብምሓዝ ናብ ምዝራእ ማሪዋና ኣተወ። ኣብዚ እዋን እዩ ኸኣ ንመጀመርታ ግዜ ምስ ደቂ ሓወቦታቱ ኮይኑ ውሑድ እቶት ዝረኽበሉ ማሪዋና ዘፍረየ። ኣመና ሓጺር ብምንባሩ ሜክሲካውያን ንሓጺር ሰብ ንምጉጣይ ከም ዝብልዎ ኤል ቻፖ ዝብል ሳጓ ኣልጊቦምሉ። ቁንጹብ ትርኢቱ ግን በቲ ዓቢ ጥሙሕ ተቐዲሙ ነበረ። ሜትሮን 64 ሰንቲሜተርን ጥራይ ቁመት ዝነበሮ ኤል ቻፖ። ጉዝማን ኣብ ንእስነቱ ኣብ ስራሕ ኮንትሮባንድ ሓሽሽ ዕድሉ ንኽፍትን ንገጠራዊት ዓዱ ላቱና ዝባኑ ሂብዋ ዝኸደ። ንሱ ኣብ ሓደ ደረጃ ደው ምባል ዝብርሆ ኣይነበረን። ኣዲኡ እውን ወትሩ ንዝበለጸ ህይወት እዩ ዝቃለስ ክትብል እያ ትገልጾ። እቲ ሃረር ዝብሎ ዝበለጸ ህይወት ግን ብዋጋ ጎዳኢ ዕጸ ፋርስን ብደም ዝጨቀወ ጉዕዞን እዩ ክረኽቦ ዝኽእል ዝነበረ። ጉዝማን ከኣ ብዝኾነ ይኹን መንገዲ ሃብቲ ንኸኻዕብት ዓይኑ ዝሃሲ ነበረን። ኣብ 1970ታትን ማለት ገና 20 ዓመት ከይመልአ እንከሎ ኣብ ንግዲ ሓሽሽ ብዝነበሮ ድሌትን መንፈዓትን ተሓጊዙ ምስቲ ኣብ ንግዲ ሓሽሽ ዕቤት ዘርኢ ዝነበረ መንእሰይ ሄክቶር ሉዊስ ፓልማ ሳላዛር ክሰርሕ ጀመረ። ሽዑ ኤል ቻፖ ኣብ ሰሜናዊ ሜክሲኮ ካብ እትርከብ መዋፈሪት ሓሽሽ ዝኾነት ሲናዎላ ናብተን ኣብ ሰሜናዊ ወሰናስን ሜክሲኮ ዝነበራ ከተማታትን ሕቡራት መንግስታት ኣሜሪካን ዝግዕዝ ዕጸ ፋርስ ናይ ምክትታል ዕማም ሓዘ። ጉዝማን እቲ ብናቱ መሪሕነት ዘገዓዓዞ ዝነበረ ሓሽሽ ውሑድ ኮይኑ ስለ ዝተረኣዮ፣ ብዝሒ ዘለዎ ሓሽሽ ከገዓዕዝ ህንጡይነት ነበሮም። ህንጡይነት ጥራይ ግን ኣይነበረን። ክግዕዝ ዘለዎ ዕጸ ፋርስ ብኣጋ ናብ ዝደለዮ ቦታ እንተዘይኣብጺሑ፣ ንሰራሕተኛታት ካብ ምቕንጻል ድሕር ዝብል ኣይነበረን። ናይ ጉዝማን ጭካነን ቀልጣፈ ኣብቲ ዘይሕጋዊ ስራሕን ብኡ ንብኡ ዓበየ። ተደላይነቱ ብዘይሕጋውያን ነጋዶ ሓሽሽ ከኣ ብኡ መጠን ወሰኸ። ኣይጸንሐን ከኣ ኣብ 1980 ምስ ወናኒ ናይ ጓዳላጃራ ካርተል ዝኾነ ፍሊክስ ጋላርዶ ተላለየ። እዚ ሓደ ካብ ነጋውስ ንግዲ ዕጸ ፋርስ ዝነበረ ፊሊክስ ጋላርዶ ንጉስማን ናይ ሎጂስቲክ ስራሓት ክሰርሓሉ ቆጸሮ። ኤል ቻፖ እውን ልዕሊ ትጽቢት ኣበርቲዑ ብምስራሕን ብምጥባብን ተደላይነቱን ተኣማንነቱን ኣዕበየ። ሓለቓኡ ፍሊክስ ጋላርዶ ኣብ 1985 ብቕትለት ኣሜሪካዊ ወኪል ምክልኻል ዕጸ ፋርስ ተታሒዙ ምስ ተኣስረ፣ እቲ ንሱ ዝውንኖ ዝነበረ ናይ ሓሽሽ ግዝኣት ናብ ዝተፈላለዩ ጉጅለታት ዘይሕጋዊ ንግዲ ተኸፋፈለ። ጉዝማን ድማ ገለ ክፋል ናይቲ ግዝኣት ሓዘ። ኣብ ሰሜናዊ ምዕራብ ሜክሲኮ ምስ ካልኦት ከምኡ ዝኣመሰሉ ዘይሕጋዊ ነገድቲ ሓሽሽ ኣብ 1989 ሲናዎላ ካርተል ዝሰመዮ ናይ ገዛእ ርእሱ ትካል ዘይሕጋዊ ንግዲ ሓሽሽ ኣቖመ። ኣብ 1990ታት ፍርያት ሓሽሽ ካብ ዶባት ሜክሲኮ ዝሰግረሎም ብሕልፊ ናብ ኣሜሪካ ዘመሓላልፉ መቆጻጸሪ ኣየር ዘለዎን ዝተሓላለኾን ናይ ትሕቲ መሬት መተሓላለፊታት ብምምሃዝ ንስርሑ ብረቀቕቲ መንገዲ ተተሓሓዞ። ብዘይካ ኮኬይን እውን ሄሮይን፣ ማሪዋና ከምኡ እውን መታምፈታሚን ዝተባህሉ ኣወለፍቲ ዕጸ ፋርስ ናብ ኣሜሪካን ኪንኡን ይዝርግሕ ነበረ። ኣብ ሓጺር ግዜ ትካል ጉዝማን ክሳብ ኣብ ሓሙሽተ ኣህጉራት ዝነጥፍ ናይ ዓለምና ዝዓበየ ትካል ዘይሕጋዊ ንግዲ ዕጸ ፋርስ ክኸውን በቕዐ። ካብቶም ኮኬይን ንምልኣኽ ዝጥቀመሎም ዝነበረ ሜላታት ሓርጭ ኮኬይን ኣብ ውሽጢ መጥፍኢ ሓደጋ ሓውን ብኻልእ ትሕዝቶ ዝሳበቡ ዕሹጋት ታኒካታትን ምዕሻግ ይርከብዎም። ጀላቡ ገፈፍቲ ዓሳ፣ ጠለቕቲ መራኽብ ሳብማሪንስ፣ ካርቦን ፋይበር ነፈርቲ፣ ምስጢራዊ ክፍልታት ዘለወን ባቡራት ከምኡውን ናይ ትሕቲ ምድሪ መተሓላለፊታት ቀንዲ ካብቶም ዕጸ ፋርስ ናብ ኣሜሪካ ንምእታው ዝጥቀመሎም ሜላታት ነበሩ። ጉዝማን ብቃፍላያት ነፈርትን ጀላቡን ዕጸ ፋርስ ከከፋፍል ዝእግሞ ኣይነበረን። ኣብ ካናዳ ዝመደበሩ ምስጢራዊ ናይ ኮምፒውተራት ሰርቨርን ዝተኣሳሰር ናይ መራኸቢ ሜላን እውን ነበሮ። ዕጸ ፋርስ ኤል ቻፖ ናብ ኣሜሪካ ምስ ኣተወ ኣብ ኒውዮርክ፣ ሚያሚ፣ ኣትላንታ፣ ቺካጎ፣ ኣሪዞና፣ ሎስ ኣንጀለስን ካልኦትን ናይ ጅምላ ትካላት ይሸጦ ነበረ። ቢልዮናት ገንዘቡ ብምልዋጥ ጥረ ገንዘብ መደበረን ኣብ ሕቡራት መንግስታት ኣሜሪካ ብዝኾና ናይ ኢንሹራንስ ካምፓኒታት፣ ብደቢት ካርድ፣ ብመንገዲ ናይ ሸል ካምፓኒታት፣ ናይ ጽማቕ ካምፓኒታት፣ ካምፓኒታት ሓርጭ ዓሳ ኣቢሉ ኣብ ካዝንኡ ከም ዝኣቱ ይገብር ነበረ። ኣብ 1990 ዓመተ ምህረት ኣሜሪካ ናብ ዜጋታታ ዝዝርጋሕ ብዝሒ ዕጸ ፋርስ ንምግታእ ናይ መእተዊ ወደባት ኣትላንቲክን ፓሲፊክን ውቅያኖሳት ክትዓጹ ምስ ጀመረት ካብ ሜክሲኮ ዕጸ ፋርስ ምእታው ኣየቋረጸን። እቲ እንኮን ብዘይግመት ብልሓት ናብ ኣሜሪካ ዘእትዎ ዝነበረ ከኣ ኤል ቻፖ ጥራይ እዩ። ጉዝማን ኣመና ቅልጡፍን ተዓጻጻፍን እዩ ዝነበረ። ከም ተለኣኣኺ ናይቶም ፍሉጣት ነጋውስ ሓሽሽ ኢሉ ምስ ጀመረ ብደረጃ ዓለም ዝፍለጥ ነጋዳይን ገበነኛን ንክኸውን ሓጺር ግዜ ወሲድሉ። ኣብ 90ታት ናይ ዓለምና ሓደገኛን ሓያልን ንጉስ ሓሽሽ ተባሂሉ ኣብ ራዳር ጸረ ዕጸ ፋርስ ትካላት ኣሜሪካን ሜክሲኮን ኣተወ። ፈደራል ኣኽባር ሕጊ ኣብ ሚያሚ ዝነበረ ዴቪድ ዌስተን ነገራት ቅድሚ ምኽሳቶም ቀልጢፉ ከም ዝግምግምን ስጉምቲ ከም ዝወስድን ይገልጾ ንኤል ቻፖ። ኣብ 1993 ካቶሊካዊ ካርዲናል ሮማ ኣብ መንጎ እዞም ዘይሕጋውያን ነጋዶ ኣብ ዝተገብረ ውግእ ብጥይት ተሃሪሙ ምስ ሞተ ጉዝማን ካብቶም ቀንዲ ተሓተቲ ኮነ። ካብ ሽዑ ንደሓር እዩ ኸዓ መንግስቲ ሜክሲኮ ንናይ ገጹ ምስሊ ዝእምት መበገሲ ዝረኸበ። እቲ ቅድሚኡ ዘይፍለጥ ዝነበረ ብጭሕሚ ዝተኸድነ ገጹ ኣብ ጋዜጣታት፣ መጋዚናትን መስኮት ቴሌቪዥናትን ክቃላዕ ጀመረ። ሽዑ ጉዝማን ንሓያሎ ሰራሕተኛታት ጸጥታን ተራ ሰባትን ብቐሊሉ ዝልለ ኾነ። ኣብ ውሽጢ ሰሙናት ከኣ ኣብ ጓቲማላ ተታሕዘ። ናብ ሃገሩ ሜክሲኮ ምስ ተሰጋገረ ብምትላል ዘይሕጋዊ ንግዲ ሓሽሽን ጉቦ ብምሃብን ተኸሲሱ ን20 ዓመታት ክእሰር ተፈርደ። ንሱ ዘሰንከሮም ሃደንቱን ግዳያትን ከኣ እፎ ይበሉ። ጉዝማን ሓጹርን ሓለዋን ቤት ማእሰርቲ ዕማሙ ካብ ምፍጻም ኣይከልከልዎን። ንሰበ ስልጣንን ናይ ሓለዋ ፖሊስን ብግቦ እናስድዐ ምስ ደገ ዝረኸበሉ መንገዲ ፈጠረ። ብኡ ኣቢሉ ድማ ንግዲ ዕጸ ፋርሱ ዘካየደሉ ዕድል ከፈተ። 8 ዓመታት ኣብ ቤት ማእሰርቲ ኣብ ዝጸንሐሉ እዋን ፍቑራት እናደለለ ኣመንዝራታትን ቪያግራን እናነገደ ኣብቲ ቤት ማእሰርቲ ምቹእ ህይወት ኣሕለፈ። ኤል ቻፖ ናይ ምክልኻል ሓይሉ ኣብ ምዕባይ እውን ቀሊል ሰብ ኣይነበረን። ንግዝኣቱን ነብሱን ዝከላኸሉ ሎስ ቻኮስ፣ ሎስ ቴክሳስ፣ ሎስ ላቦስ ከምኡውን ሎስ ኔግሮስ ዝሰመዮም ድልዱላት ዕጡቓት ሃኒጹ ነይሩ እዩ። ኣብቲ ናይ ዓመታት ስራሕ ንግዲ ዕጸ ፋርስ ንሱን ዕጡቓቱን ኣብ ሙሉእ ሜክሲኮ ኣሕሉቕ መወዳድርቶምን ታሕተዎት መሳርሕቶምን ዝርከብዎም ልዕሊ 1000 ሰባት ከም ዝቐተሉ ይንገረሉ። ዋኒን ትካሉ ኣብ ምስፋሕ ጥራይ ዘይኮነ እውን ኣርሒቑ ብምጥማት ንመጻኢ ኣብ ዝጠቕምዎ ነገራት ዓቢ ወፍሪ ይገብር ነበረ። ንነበርቲ ናይታ መዋፈሪት ዘይሕጋዊ ንግዲ ዝኾነት ሲናዎላ ዝጠቅም ትሕተ ቅርጺ እውን ሃኒጹ። እዚ ኸኣ ንተፈታውነቱ ኣብቲ ከባቢ ሰማይ ኣዕረጎ። እቶም ጽቡቕ ዝገበረሎም ነባሮ ካብ መንግስቲ ሜክሲኮ ንላዕሊ ንዕኡ ይፈትዉን ይኣምኑን። ኣብ ኣሜሪካ ዋሽንግተን ኣምባሳደር ሜክሲኮ ዝነበረ ኤድዋርዶ መዲና ሞራ ተፈታውነት ኤል ቻፖ ኣብቲ ከባቢ ንምግላጽ፣ "ኣቦ ልደት እንተኾይንካ ኩሉ ሰብ ንኣቦ ልደት ይፈትዎ" ክብል ኣብ 2014 ንኒውዮርክ ኒውስ ገሊጹ ነይሩ። እቶም ደሊሉን ጉቦ ሂቡን ኣብቲ ዘይሕጋዊ ስርሑ ዝጥቀመሎም ሰባት ድማ ካብ ንመንግስቲ ሜክሲኮ ንዕኡ ይፈርሑ። በቲ ፈጢርዎ ዝነበረ ጽውጽዋይ ዝመስል ዝና ኣብቲ ዝነጥፈሉ ቦታ ኣብ ዝነበራ ገጠራት ከም ሮቢን ሁድ እዩ ዝረአ ዝነበረ። ኤል ቻፖ ንዝመጽዎ ሰበ ስልጣን ይኹን ተራ ሰባት ዘቕርቦ ህያብ ክልተ ጥራይ እዩ። እቲ ምርጫ ኸኣ ንዓኣቶም ይገድፎ፣ ገንዘብ ወይ ጥይት። ዘረብኡ ሓጺርን ንጹርን እዩ፣ ብላዕ ወይ ድማ ተበላዕ። ደጊም ኣብቂዑ እናተባህለ እንከሎ ኣብ ጥሪ ናይ 2001 ነቲ ብልዑል ጸጥታ ዝሕሎ ቤት ማእሰርቲ ፖንተ ግራንደ ብዘይግመት ረቂቕ ጥበብ ሰገሮ። ኣብ ናይ ሕጽቦ ካሮሳ ተሸጒጡ ንነብሱ ነጻ ካብ ማእሰርቲ ከም ዝገበራ ተነግረ። ካብቲ ጽኑዕ ቤት ማእሰርቲ ከም ዘምለጠ ምስ ተጋውሐ መለኮታዊ ሓይሊ ከም ዝውንን ዘይኣመኑ ሜክሲካውያን እንተነይሮም ውሕዳት እዮም ክኾኑ ዝኽእሉ። ወናኒ ቢልዮናት ዶላራት ጉዝማን ንኣባላት ሓለዋ ናይቲ ቤት ማእሰርቲ ጉቦ ኣጉሲሙ ምስ ተሰወረ መንግስቲ ሜክሲኮ 71 ናይ ሓለዋ ኣባላትን ሓለፍትን ኣሲሩ እዩ። ጉዝማን ግን ድሮ ኣብ በረኻታት ሲናዎላ ንግዲ ሓሽሽ የበራትዕ ነበረ። ናይ ፖሊስ ዩኒፎርም ለቢሱ ምውፅኡ ነቲ ቤት ማእሰርቲ ክሳብ ክንደይ ተቖጻጺርዎ ከም ዝነበረ ዘርኢ ነበረ። ሜክሲካዊት ጋዜጠኛ ኣናቤል ሄርናንደስ ናርኮላንድ ኣብ ዝብል መጽሓፋ ከም ዘስፈረቶ፣ ጉዝማን ካብ ቤት ማእሰርቲ እንተዘይሃድም ነይሩ ኣብ ዝቕጽል 10 ዓመት ንሓለፍቲ እናስሓተን ሓይሉ እናደልደለን ክቡርን ሕፉርን ናይ ሜክሲኮ ነጋዳይ ሓሽሽ ምኾነ ነይሩ። ኣብቲ ግዜ ካብቶም ናይ ቤት ማእሰርቲ ሓለውቱን መወዳድርቱ ወነንቲ ትካል ዘይሕጋዊ ንግዲ ሓሽሽን ሓደ ስጉምቲ ንቕድሚት ሓሊፉ እዩ ዝጸንሕ ነይሩ ክትብል ንብልሑን ሓይሉን ገሊጻ እያ። ድሕሪ ምምላጡ ምስ ከምኡ ካብ ሕጊ ዘምለጠ እስማዒል ዛምባዳ ጋርሽያ ዝተባህለ ሰብ ተሻሪኹ ስርሑ ቀጸለ። ክልቲኦም ነጋዶ ሕፉራትን ተፈራህትን መራሕቲ ናይ ሲናዎላ ካርተል ብምዃን ብዕጡቓትን ቀተልትን ሓለውቲ ናይ ዕጸ ፋርስ ግዝኣቱ ክዕቅብ ከኣለ። ካብ ላቲን ኣሜሪካ ክሳብ ሰሜን ኣሜሪካ ካብኡ ሓሊፉ እውን ናብ ሙሉእ ዓለም ዝንኡ ኣስፋሕፊሑ። ሲናዎላ ካርተል እቲ ዝዓበየ ናብ ሕቡራት መንግስታት ኣሜሪካ ዘይሕጋዊ ዕጸ ፋርስ ዝዝርግሕ ኮነ። ካብ ሜክሲኮ ሓሊፉ ኣብ ኮሎምቢያ ዝነጥፋ ዝነበራ ከም ማደሊን ካሊን ዝተሰምያ ዓበይቲ ትካላት ሓሽሽ እናተዳኸማ ክኸዳ እንከለዋ፣ ሲናዎላ ካርተል ሓይሊ እናወሰኸ ንንግዲ ዕጸ ፋርስ ዓብለሎ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። ኣብ ካልኣይን ናይ መወዳእታን ክፋሉ ኣብ ቀረባ ግዜ ይራኸበና። ርእይቶኹም ጸሓፉልና። ሰሰናይ ንዓኹም።